ባና፣ ባና፣ ባና። ዳሻለቃ። እስከ ቴሌቪዥን ትግራይ ድማ ግበሮ። ቀጽል ጋዴም። ትሰርሕ ተደሊኻ ግን ኖ ሜዳ እንሆ ፈረስ። እዚ እኳ ጥይት ትትኩሱ ተለኹም፣ ክርስትያን ዝኾንኩም በስመ ኣብ ኢልኩም፣ ሙስሊም ዝኾንኩም ለ ብስሚላህ ኢልኩም ለለ። ሓሙሽተ ኢልካ ማለት ድዩ? ዋይ፣ እሱ ከነ ይበልጽ እዩ። እሱ ኣዲክዎ እዩ፣ በጣም እዩ ኣዲክዎ። እኔ ጠረቀብ ኢለ። ዘይሩ ዘይሩ ግን ሻይና እዩ ማለት እዩ። ገራው፣ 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 ገራው። ዘራፍ ኣካኪ ዘራፍ። ዘራፍ ኣካኪ ዘራፍ። ባሻይ፣ ዘራፍ! ባሻይ፣ ንሳስ ትረፈልና። ናይ ኣዝማድኻ እምበር ብሱር ኣይናትናን። ኣይቦታኣን። ሓቂ ኸዛ ጓለይ። ዓሽኪ። ኣቲ ታይ ከ ዘይተወደእና? ታይ ጸገም ኣለዎ ኢልኪ? ሻለቃ፣ ኣረ ሽፋን ይሓዙ። እዚኣ ድሮን እኮ እያ ከይትኾን። ወይ! እዚ ኩሉ ዘስሕቐካ ዘሎ ደኣ መን ኮይኑ እዩ? ወይ! ኣቲ ከምዚ ዓይነት ሰብ እኮ የለይ። ከምዚ ዓይነት ሰብ ዶ ነይሩ? ፈሊጠዮ፣ ፈሊጠዮ። እዚ ሃይማኖትን ፖለቲካን ሓዋዊሱ ኣድራሽኡ ዘጥፍኦ ድዩ? ከምዚ ዓይነት መገራሚ ሰብ እኮ የለይ። በስመ ኣብ ኢሉ ይጅምረልኪ። ደሃረ ጁንታ ላበለ ጸርጸር እናበለ ውዕል። ዋ፣ ደሃረ መጸውዮ ከ ኣቡነ ዘበሰማያት እናበለ ይኣጺ። ኣይ ባሻይ፣ እዚ በይ እንዶ መሲልካ፣ ኩሎም መራሕቲ ሃይማኖት እኮ ፖለቲከኛታት ኮይኖም ተባላሽዮም እኮ እዮም። ኣብ ክንዲ ዕርቂ ኲናት ይመርጹ። ኣብ ክንዲ ሰላም ግበሩ፣ ሰላም ምስ ጅንታ ሰላም ዝበሃል የለን ኢሎም ታቦት ሒዞም ናብ ኲናት ይወርዱ። ነብሶም ከድሕኑ ክሃድሙ እንተፈተኑ፣ ጥቁር ውሻ ትወልዳለህ እንድሕር ዘይተዋጊእኻ ኢሎም፣ ከምኡ ዝብል ግዜ እኮ እዩ ገጢሙና ዘሎ። ዋ፣ ማርታ፣ ማን መኪርኪ እማ ሎማዓንቲ ልቢ ኣበይኪ ለቢምኪ? ኣይ ባሻይ፣ ኣሽንኳይ ደኣ ኣነስ እቲ ህፃን ዝበሃል ትግራዋይ እኮ ናይ ሰላም ዋጋ ፀቢቑ እዩ ዝፈልጣ። እንተ ፀላእትና ግን ሃይማኖት ሽፋን እናገበሩ ሰብ የወድእዎ ኣለዉ። ዋ፣ ማርታ፣ እኔ ካይፈለጥኮ ንጎ ንጎ ማይ ጨሎት ትጸልክ ዲኺ? እዛ ይወጽእ ኣለዉ ቃላት እኮ ካባኺ ከይኮነስ ካብዞም መራሕቲ ሃይማኖት ክወጽእ ዝግብኦም ቃላት እኮ እዩ። እንታይ እሞ ክግበር ኢልካ ኢኻ ባሻይ? ኣይ፣ ችግር፣ ለለ ተቆለልክ። ኣታ ባሻይ፣ ሎማዓንቲ ተቆሊለስ ከምዚ ኢሉ ቆለኻ ክለዓለካ፣ እንታይ እሞ ኣለዎ ድዩ ተተቆለልኩ? ዋው! እዚኣ ላቆለልዎ እዮም፣ እዚኣ ጸገም ኣምጺእኒ። ለሃደ ሰብ ክታጨውጨው ከለካ፣ ሒዝልካ ዝመጽእ መዘዝ ምፍላጥ ጽቡቕ እዩ። ባሻ፣ እስኻ ትናገሮ ዘለኻ ቃላውቲ እውን እኮ ካባኻ ክወጽእ ዝግብኦ ኣይኮነን። ዋ፣ ካብ ማን እዩ እማ ማርታ? እዚ ደኣ ካብ ነጻነት ጓለይ፣ ወይ ከኣ ነጻነት ጓለይ ካብ ዝመኸረቶ ሰብ። ዋይ፣ ብዙሕ ኣይተውርድኒ እኔ። ብዙሕ ኣይተውርድኒ። እኔ እኮ፣ ሃይማኖተይ ፖለቲካ ፈላለየ የምፈልጥ ሰብ እየ። ካብዛይ ሰብዚ፣ ካብዛይ ሰብዚ እንታይ ከም ዝመሃር ትፈልጢ ዲኺ? ሰራዊት ትግራይ ኣበይ ከም ዝበጽሐ እዚ በዓል እዩ ዝነግረኒ። ባሻ፣ ሰራዊት ትግራይ እኮ ፍትሕን ማዕርነትን እንታይ ምዃኑ ጥራሕ እኮ ኣይኮነን ዝምህር ዘሎ። ናይ ጂኦግራፊ ምሁራት ዘይፈልጥዎ ቦታታትን እውን እኮ እዩ ዝምህረና ዘሎ። እሳስ ትክክል እያ። ኣነ ዝብለኪ፣ እዚኣ ኢዳ ነይረ ህስረት ዝበሃል ሰብኣይ። ላበይ ካብ መለጥ ይኮን ኢልኪ ትሓስቢ? እሱ ናብ ምንም ኣየምልጥን እዩ ዘኻ፣ ናብ ምንም። ብሱሩ ከ ንእሽተይ ላበይ ደኣ ክኸድ? ናብ ገሃነም። እዎ፣ እሳ እታ ዋና መንገዱ እሳ እያ። ናብ ገሃነም እዩ። ካሊእ መማረፂ የብሉ። ዳሻለቃ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም ሰላም ተከታተልቲ ዳሻለቃ ቲቪ። እዚኣ እዩ ኩሉ ግዜ ዝቀርብ በብሰሙኑ መደብ ጻዳ ጻዳ ምስ ባሻ እዩ። እሞ ከመይ ቀኒካትኩም? ወ እግዚኣብሔር ይመስገን ዳህና ኢኩም ትመስሉ። እዚኣ ፕሮግራም እዚኣ ኩሉ ግዜ ጻዳ ጻዳ ኢና ንውግእ። ሓንቲ ሃሶት ጸላም ትበሃል ነገር የላን። በዚኣ ፕሮግራም ከምታ ኣብ ነጸላ ንእሽተይ ጸላም ነገር ተቀቢኣ ጎሊሃ ትረአ፣ እዚኣ እውን ንእሽተይ ሃሶቶ ተረኺባ ኣጉሊህና ኢና ነርኢ እዚኣ ፕሮግራም ማለት እዩ። እሞ ንቀጽል። ኣለና በሉኒ እዩ እዚኣ ኣለና በሉኒ ምህላውኩም ለመረጋገጽ። ኣይ ኣለና። በጣም ይጽቡቅ። ስታሊን ኣለና ከዲሲ። ጽቡቅ በጣም ቀጽሉ ቀጽሉ። ሃይለ ሚካኤል እውን ቀጺሉ ኣለና ኣለና ከዲሲ። ተወልደ ከጀርመን። ፓው ቀጽሉ ኣለና ኣለና ኣለና። ኣብርሃ ከጣልያን ጽቡቅ ኣለና ኣለና። መቸም ኣብ ትግራይ ዘለኩም ኣለና ኣይትብሊ። በጣም ይከብድ። ኢንተርኔት ኣጽዩ ኩነታት ጸጺቡ ወይኒ መቀለ፣ ሽረ፣ ኣክሱም፣ ዓዲግራት ዘለኩም መቸም ኣለና ኣይትብሊ። በዚ ኣይንህዘልኩም እዩ። ኣጻጺዎ እኮ ኢንተርኔት። ዝኾነ ኮይኑ ግን ዋላ ከምኡ ይኩን ትግራዋይ ብኩሉ ቅልጽሙ ጠንካራ እዩ። እንታይ መሲልኩም? 100 ሚልዮን ህዝቢ ሂዙ ብኢንተርኔት ብሚድያታት ሂዙ፣ ንህና ሓንቲ ሚድያ ሂዝና እኳ ሓንቲ ሚድያ ኢንተርኔት ዘየለ ተዓጻጺና ብዲፕሎማሲ ደኳ እኳ ኣቢልና ኢና። ዲያስፖራ ተጋሩ ብትዊተር ብሰላማዊ ሰልፊ ደኳ እኳ ኣቢሎሞ እዮም። ርእሶም ሂሞሞ እዮም። እዚኣ ሂዙ ኩላይ ወታደር ሂዙ፣ እዚ ኩላይ ወታደር ሂዙ የኢትዮጵያ መከላከያ ሰራዊት ተባሂሉ ኣቃቢ ሰላም ይከድ፣ እዛ ኩላይ ሰላም ያስከብር የነበረ። እዚኣ ናይ ኤርትራ ሰራዊት 30 ዓመት ሙሉእ ጉድጓድ ኣብ ምሽግ ዘህለፈ፣ ኣታ ባዕላ ዘይከኣለት ሃገር እኳ ኣወፍያ ሶማልያ ሓመድ ኮይኖም ኣብ ትግራይ ደሓረ ከዚ ክተት እየ፣ ኣነ ክዘምት እየ እሞ ክተቱ። ዓላምኡ ህዝቢ ለማጻት ድዩ? ትግራይ ለማጻት ብቻ እኮ ኣይኮነ እዩ ዝሓሳቡ ዘሎ። ኢትዮጵያ ሙሉእ ካጽንታ እዩ ደልዩ። እዚኣ ነገር ህዝቢ ኢትዮጵያ ምሃሰብ ኣለካ። ክንሃስብ ክንክእል እኒአና። ስኢልና ደቅና ኣይንስደድ። ደሓር እዚ ተመሊሶም ጣልቃ ገብነት ይብሉ። ኤርትራ ከሰራዊታ ጋ ከታንካ ጋ እዚ ኣትያ ጣልቃ ገብነት፣ ሶማልያ ኣትያ ጣልቃ ገብነት፣ ኣሜሪካ ተደራደሩ ስለ ዘይበለት ዝበለት ጣልቃ ገብነት ተባሂሉ። ኤርትራ ምእታያ ግን ጣልቃ ገብነት ኣይኮነ ያታ። ቀያሕቲ ዘይኮኑ ጻዕዳ ዘይኮኑ ኮይንዎም ጻዕዳ ስለ ዘይኮኑ ድዮም ጣልቃ ገብነት ዘይተባህሉ ኤርትራ? ሶማልያ ንእሽተይ ከለሮም ከምቲ ከማና ስለ ዝኾኑ ድዮም ጣልቃ ገብነት ዘይተባህሉ? እዚኣ ክንሓስብ ክንክእል እኒአና። ዋ ኢራን፣ ቻይና፣ ዓረብ ኤሚሬትስ እኮ ድሮን ሓጊዞም ነው። ኣይከኣለይ። ኣፍንጫ ድረስ በፂሕና፣ ደብረ ሲና በፂሕና ተመሊስና። ለሰላም ኢልና። እዛ ናይ ሰላም ጉዳይ መጠቀም እኒአኩም። ናይ ሰላም ጉዳይ መጠቀም እኒአኩም። ግዜ ኢኻ ከዚያ መጠቀም ተጠቀሙሉ እዚኣ ናይ ሰላም ጉዳይ። ጣልቃ ገብነት ላበልኩም። ደሓር እንታይ ለማለት ኣምፂኦም ለለ? ኢትዮጵያ ታሸንፋለች። ወይ ጉድ፣ ወይ ጉድ። ንሕና ከሻዲና መፂና። ወይ ከምቲ ቀደም ጣልያን፣ ወራር ጣልያን መፂኡ ዝፃና ጣልያን ኣወዲና። እዚኣ ምሕሳብ ከኣበየኩም። ሓደ ቪድዮ እኒኦ ነፃነት። ሓደ ቪድዮ እኒኦ ክልእከልክየ፣ ለኣክለይማ። ለኣክለይ ሓደ ቪድዮ ኣርእለይ ለህዝቢ፣ ለህዝቢ ትግራይ ኣርእለይ። ምንም አይነት የጦር መሳሪያ፣ ምንም አይነት ከቢላዋና ከሽንኩርት መክተፊያ ቢላዋ በስተቀረ ድምፅ አልባ መሳሪያን ጨምሮ ይህ ህዝብ መታጠቅ መቻል የለበትም ከዚህ በኋላ። ረ ተመልከት። ሽንኩርቲ መክተፊያ ኣድገሎም ይብሎ፣ ባዕሎም ከቲፎም ከብልዑና ግዲ እዮም ደልዮም። ዜሮ ዜሮ። ራይ ራይ። እዚ ሓወልቲ ስሩልና። ጽቡቕ ጽቡቕ እዩ። እወ ከዚ መልእክቲ ኣለኒ። በተለይ ህዝቢ ኢትዮጵያ በይዛካትኩም። ዋ እዛ ኩላይ ወታደር እትዩ ማሸነፍ ዘይከኣለስ ከዚ እውን ባዕሉ ከቲቱ ማሸነፍ ዘይከኣለ ከዚ እውን ክተት ይብሎ። እዚኣ መታለሊ መንግስቲ በይዛኩም ኣይትታለሉ። በተለይ መንእሰይ ትግራይ ዝሃስቡልካ ዘለዉ ከምዛ ትበልኩካ እዩ። ሽንጉርቲ መክተፊ ኣይንሓድገሎም እዮም ዝብል ዘለዉ። ባዕሎም ከቲፎም ክብሉና ተኮይኖም ሓደ ነገር እዩ። ቀፅል፣ ከምቲ ኩሎም ትገርፍዎ ኣለኩም፣ ከዚ እውን ከፍ ዝበልካ ተሃሊካ ክተት። ምስ ጀጋኑ ኣሕዋትካ ኮይንካ ነፃነትካ ኣውፅ። እዚኣ ኢለ ማለት። በቃ ይኣኽለካ እባ። ኣዋሲድካ እኮ እቲ ፕሮግራም ባሳዕቲ እዩ ትሰደሉ። መቀረት ዘይብሉ ዋጋ የብሉን። መቀረት ባ ገብረሉ። ከምዚኣ ገይሩ እኮ እዩ ሰብ ኣይኮነን ኣየ ፅቡቅ ሓቂ ሒዘ እቶም ሓሰት እኳ መቀረት ይገብርሉ እዩ። እሺ ግን ቅልጥፍ ኢልካ ላብ ጉዳይካ እቶ። እወ ካብ መቀለ ከዚ ካብ ትግራይ ተፀራሪገ ክወፅእ ተሎ ተስፋሕፋሕቲ እንታይ ኢሎም ሰልፊ ሰልፊ ሰይፊ ዘይስልችዮም ተስፋሕፋሕቲ። ከዛ ቀፀለ ኣላማጣ ኣላማጣ እዚኣ ከዚኣ ተሓሊፉ ሞይትና ንግኒ ኣለና ኢሎም ምስ ኣፅዋሮም ኣብኡ ተቀቢሮም። ምስ ኣፅዋሮም ቀፀለ ወልድያ ወልድያ ደርግም ወሊደ ትወልድ ወሊደ ትወልድ ትግራይ ወይቲ እዚኣ ከዛ እዚኣ መቀበሪኡ ክትኾን እያ ኢሎም ንባዕሎም ተቀቢሮም ምስ ኣፅዋሮም። መደክ እዚ ኩላ ኣፅዋር ጦር ሃይሉ ዝሓዘ ዝነበረ ወታደር ትግራይ ኣፅዋሮም ወረኪቦም ህድማ ኮነ። ኣቤት ወልድያ ወልድያ እኳ ትዝበለነታ እዚኣ እኮ እየ በደርገ ግዜ ዝተማረኩ ሻለቃ ይማረኩን እዩ። ኣብኣ ዲኻ ተማሪክካ? ወባ። ወይ ወልድያ ነበርካ ጉያ ዶ በሉ? እዎ ግደፍና እስኪ ጠጠው ወለ ጠጠው ኮነ እንግዛ ሰብኣይ ምስ ብሬን እኮ ተማሪከቲ። ዋ እሞ ካብቶም ናይ ህወሓት ናይ ኣፅዋር ምንጪ ኢኻ ነርካ ማለት እዩ። ዋይ ዋይ ታማ ካብ ዓለም ሞት ዘይብሉ ሞት ንዓለማ ዘለዎ ሰብ መወጋን ፅቡቅ እዩ። ለዛ ኢለ እኮ እየ ተማሪከ ህይወተይ እውን ኣትሪፈ እኮ። በቃ ይኣኽለካ እባ ኣዋሲድካ እኮ እቲ ፕሮግራም ባሳዕቲ ትሰደሉ። እዚኣ እየ ከይደ። እዚኣ እየ ተከይዶም። እዚኣ ከይደ መዚኣ መከደ። ሻለቃ ግን እዚኣ ሰብኣይ ግን እዚኣ ኩሉ ምስ ገበረ ብህይወት ለመትራፍ ክሓስብ ይኮን። ዋ ንሱ ናይ ኣቦታቱ ካብ ምግባር ዓደ ይውዕልን። ዋ። ንሕና እውን ናይ ኣቦታትና ካብ ምግባር ዓደ ይንውዕልን። ዋ እሞ ከምልጥ ከም ኣቦታቱ። ኣስማ። ዛይ ኩላይ መንእሰይ ወዲኡ ዛይ ኩላይ ንብረት ኣውዲሙ ዛይ ኩላይ ህዝቢ ኣፈናቂሉስ ከምልጥ ካብ ኩሉ ብላዕሊ ሲ ዛይ ኩላይ ፍከራ ፈኪሩ። ሃይ ባሻ ሃይ ባሻ ኣታታይ ኢኻ ላፈለጥኻ ትጥይቕ ኢዶም ፋሽስታውያን ውልቀ መልእኽቲ ወትሩ ከምኡ እኮ ይስርሖም ንሕልና ምንባር ይሉኝታ ዝበሃል ፈፂሙ እኮ ኢለ ይፈጠረሎም እምበ ኣታ ከም ደርጊ ድማ ፈካሪ ነይሩ እዩ። ዋይ ወ ዋይ ወ ዋይ ወ ራናዮ ዝፈካሪ ምስ ጣዕማ ሃለንካይ በትሪ ከደ ከደ እኮ ተባሂሉ እቱ ሻለቃ። ኣይታ ላሕሳስ ወነይ ዳ ክትላዕለለይ ደሊኻ። ዋ ይለዓል ግዲ መንገዚ ኣድኩም መንገዚ ኣድኩም ኣዋድ የብልኩም እዩ ይለዓል ወነኩም ዋላ። ስማ ኸዝማ ሻላ ብፆት ናይ ደቅናይ ሲስ ንብል እምበ ብደንቢ ጌርና። ሻለቃ እስቲ ከም ናትኩም ግምት ላበይ ከምልጥ ይኮን? ወ ከም ናትኩም ግምት ላትጫወትና። ዋ። ከም ናቶም ግምት። ብናተይ ግምት ዶ? ናብ ቻይና ዘምልጥ ኢሉ መስለኒ ኣነ። ዋ ሻለቃ ሲ ከመይ ድና ንግምት? ኣይ ስቕ ኢለ ትሪኦ ተለኹ እዚ ሰብ እዚማ ስራሓቱ ናይ ቻይና መሲሉ እዩ ዝስምዐኒ። በከመይ? እንታይ ብኸመይ ደኣ? ቻይና ስታይ ዝበሃል ጥንካረ ኣቑሑት ዶ ኣለዋ እዩ? ዋ እሞ እዚስ መስና ቻይና እኮ ተታይ ዘራክብ ኣለኩም። ሃይ ባሻ መኣዝ ኾን እዩ ነገር ቀልጢፉ ዝርደአካ። ኣታ ኣብይ ስታይ ዶ እንታይ ዝበሃል ጥንካረ ዘለዎ እዩ? ብዲፕሎማሲ ዲያስፖራ ተጋሩ ደኳዕኳዕ የብልዎ ኣለዉ። ብፖለቲካ እውን ከምኡ። ብኣውርኡ ድማ እቶም ሰራዊት ጀጋኑ ሰራዊት ትግራይ ብደው እኮ እዮም ሓመደ ድበለ ልውስዎ ኣለዉ። እሞ እዚ ሳይማ ጥንካረ ኣለዎ ትብለኒ? እሳስ ሓቅኩም ልኡል ሰራዊት ኣብይ እኮ ተባሂሉ። ኣምባኽ ሰራዊት ሻዕብያ እውን እባ ተባሂሉ። እዚ እዩ ምስ ቻይና ለመሳስሎ ልብለካ ኣለኹ። ካልኣይ ድማ ሲ እዘን ኩላይ ዓድታት ሓጊዘንኦ እዚ ኩላይ ኣፅዋሪ፣ እዚ ኩሉ ጋዕገልጠሚ ልባዕሉ ተስዒሩ እኮ ኣብ ቅድሚ ዓለም ኣሕፊርዎን ኣዋሪድዎን እኮ ኢሉ ኣሎ። እሞ ቻይናስ በዚ ንብረት ሓጊዛተን ድያ? ከመይ ኢላ ደኣ ላብኣ ሃዲሙ ትቅበሎ? ኣይ ንሳ እውን እኮ ክትቕበሎ እያ ልብል ግምት የብለይን። ዋ፣ እንታይ ደኣ እሞ ሻለቃ ነገራት መሃወስ ትፈትዩ ማለት እኮ ኢኹም። ዋ፣ እንተኣተወ እውን ሰየስተውዕልሉ። ኣይ ሻለቃ ወቂ። ኣይ፣ ወቀኛ እኮ። ዋ፣ ዝሓስብ ዘለኩስ ሻለቃ። ዘይ ሰብኣይ ተማሪኩ ለመቀለ ተታሒዙ ምስ መፀ፣ ቻይና ንብረት የመልስለይ ኢላ ምሳና ካልኣይ ጦርነት ካይትፈጥር። ዋ፣ ሰዲድልና። እሺ። ይስማዕ የለ። ኣይ ሻለቃ፣ ወደ እዚኣ ከይደ። በል ሓዝ። እዚኣ ቆረፃ እዚኣ ትጠቀምኩላ። እዛ ቆረፃ እዚኣ ኣይትሓርቅዋ። ቆረፃማ ናትና እያ፣ ናበይ ክንገድፋ? ሰዋና ንሃለና። ባሻየ። እየጠጣን እንግዲህ። ኣይ ሻለቃ። ታይ ከዝመታ ግጫ። ዋ፣ ተወዲኣ እኮ። ዋ፣ ኣፃፂኩም በቆረፃ እኮ ወዲእኩምኒ። ተወዲኣ እኮ። ሓየት ሰራዊት ትግራይ ኣብ ኩለን ዝኣተወን ከተማታት ዓፋርን ኣምሓራን ሰላማውነቱን ህዝባውነቱን እንዳመስከረ መፅዩ። ከምዚኣ ዶ ክብል? ኣይ፣ ከምዚኣ፣ ኖ፣ ኖ፣ ዝተፈላለያ ሚድያታት ዓለምና፣ በዓል ቢቢሲ፣ ኣልጀዚራን ካልኦትን፣ ኣብ ልዕሊ ህዝብና ዝተፈፀመ ጆኖሳይድን ሕዚ ዝፍፀም ዘሎ ደብዳባት ድሮንን ብሰፊሑ እንዳተንተና እየን ዝርከባ። ኣታ ታይ መዓቱ እዩ እዚ? ሕዝስ ፖለቲከኛ ድዩ ኣክቲቪስት ድዩ መጨበጢ ለይብሉ ቆልዓ? ዝወደይ፣ ንሱማ ንሰዋንኡ ግደፈሎም። ናትኻ ግዳ ዘይትገብር። ዋ፣ ኩላትና ስታን ንኽእላ እንደ ንግበር። እዚ ናትካ፣ እዚ ናትኪ ዝበሃል ጉዳይ ኣይኮነን። እዚ ሕዚ ገጢሙና ዘሎ ናይ ኩላትና ጉዳይ እዩ። ስለዚ ኩላትና እእጃምና ክነወፊ ኣለና። እዛ ዳዋ ተምፅኦ ኣለዋ ውሉ። ኣታ ትሰምዐኒ ዲኻ ዘለኻ? እንታይ ደኣ ዝሃረስኻ ትመስል? ኣቤት እየ። ንመን ክተታልል እዩ? ኩላትና መናእሰይ ድማ ዝኸኣልናዮ ክንገብር ኣለና። ዝኸኣልና ናብ ሓየት ሰራዊትና ክንፅንበር ኣለና። ዘይኸኣልና ድማ ኣብ ደጀን ብምዃን ደም ብምልጋስ ከባቢና ብምሕላይን ዝተፈላለዩ ካብ መንግስትናን ህዝብናን ዝወሃቡና ሓደራታት ብምውፃእ እእጃምና ክነወፊ ኣለና። ወይለይ። ወየ ወደይስ ካብ ብደውስ ብህሩስ እዩ ባ ቁም ነገረኛ። በል በል፣ ኩሉ ግዜ ሃርስ። ሃርስ። ብደውኻስ ደው ባላ ኮይንካ ቀሪኻ ዋ። ብህሩስ ቁም ነገር ዘውግዕ ፍጡር። ቁም ነገር ዘይብሉ ትግራዋይ እኮ የለን። ጥራሕ ዝፍለ እንታይነት እቲ ቁም ነገር እዩ። ሕዚ ኸኣ ትግራይ ዓድና ትሓተሉ ሰዓት ይኣክል ኣሎ እዩ። ኣበይ ነይርካ? እንታይ ጌርካ? ባበይ ተሰሊፍካ? ንመን ኣጓይኻ? ላበይ ባበይ ነይርካ? ልብል ሕቶታት ክለዓላ እዩ። ኣብዛ ግዜ እዚኣ ጨው ንባዕልኻ ኢልካ ጠዓም እያ። ትግራይ ዓድና ክትሓተና ስለ ትኽእል ኩሉ ትግራዋይ እጃሙ ይወፊ። ዋ። ኣታ፣ ኣታ፣ ኣታ እዞም ደቀይ ከይህልዩ ነበሩ። ኣታ፣ ኣታ ቁም ነገር ተውግዕ ኣለኻ። ዋ። ኣይ። ኣቱም ሰብ ብጥዕኑ ደኸይ። ሰብ ትህርስ ኣሎ ይልወጥ ድዩ? ኣይ። ኣበይ እሞ? ኣበይ እሞ እታ እዚ ሓሳባትካ ዝኹሉስ ብደውኻ ዶ ምኾነለይ? ኣይ። ሱሴ ማእመንኻኒዋ። ኩልኹም ህዝብታት ኢትዮጵያ፣ ኣብይ ኣሕመድ ይዕወት ኣይኮነን ዘሎ፣ የታልለኩም እዩ ዘሎ። ስለዚ ንቕሑ፣ ተኺእኹም ተወዲኹም ከማና ተቓለሱ፣ ተዓወቱ፣ እዚ ፋሽስታዊ ስርዓት ዘወግዱ። ኣቤት ኣቤት። ቁሙጥ እስያ ሰማይ ቆረኡ በሉ። እሞ ኺድ እንደተስአ ጓዮ። ኣብዚ ብህሩስኻ ዝሃድም ኣብይ የለን ዋ። ኤይ። ኩልና ስስርሕና ተሰሪሕና ጥራሕ እዩ ዝሃድም። ሓሪስካ ዝሃድም የለን። ወይለይ፣ ኣንቱም ሰባት፣ ኣነ ድየ ሃሪሰኒ ኢኹም? ዋይ፣ ብስሩ፣ ኣታ፣ ተልዓል ብስሩ፣ ከዕብደኒ ደይ፣ ተልዓል እብለካ ኣለኹ። እንታይ ይብልዎ እዩ እዚ? ኣታ ፋዘር፣ እንታይ ነጊርናካ? ዋይ፣ ኣብ ልገርም ሕልሚ እኮ እየ ነይረ። ኣይ፣ ብሕልሚ ድዩ? ኣታ ኣነ እኮ ብህሩስኻ ቁም ነገረኛ ዝኾንካ እዩ መሲሉኒ ነይሩ። ዋይ፣ ብስሩ ግን ከምዚ ዓይነት ሕልሚ ኣየድሊ። ተስኢኻ ብተግባር ምስራሕ እዩ እምበር። ወይለይ። ኣታ ባቢ፣ መጀመርያ ትሓልም፣ ካብኡ ትትልም። እዚ ልተለምካዮ ናብ ቁም ነገር ትቕይሮ። ሃምዞም ጸላእትና ህጽጽጽ ተልካ ዳታ ይጠሙ እኒኦ። ኣታ ወደይ፣ እሞ መዓዝ ኢኻ ዶ ናብ ተግባር ትኣቱ? እ? ናብ ተግባር ከይኣተኻስ እቲ ነገር ባዕሉ ከይውዳእ ኢለ እየ። ደሓን፣ ደሓን ባቢ። ካብ ዝገርመካ፣ ሕዚ ዝነግረካ ዓብዪ ብስራት ኣለኒ። ዋይሰይ፣ ብስራትካ ይጥዓም። ኣታ ቁም ነገር፣ እ? ዝገርም ሓሳብ እዩ። ዋ፣ ለማን ጽቡቕ ሓሳብ ሓሲብካ። ሬ ባቢ፣ እዚ ሓሳብ ማለት እዩ። ኣውሪደ፣ ኣደይበ፣ ሓሲበ፣ ኣስተንቲነ፣ መሜ፣ ጸጽየ እየ። ዝገርም ሓሳብ እየ መንጨ። ዋይሰይ፣ ሰይ፣ ኣታ ሎምስ ልቢ ዶ ትገብር ኢልካ? እወ ለቢመ፣ ምልባም ትበሉኻ። ግዜ እኮ ኢላ ትጸበኹ ነይረ። ያውም ካብ ዝገርመካ፣ ሕስብ ተብሎ ተለኹሲ፣ ካብ ኩሉ ሰውነተይ፣ ካብ ኩላሊተይ፣ ካብ ኣንጀተይ ገለስ ልበይ ዝዓቢ መሲሉ ይስምዕኒ። እሰይ ዝወደይ፣ ኣነማ ጽቡቕ እኳዕ ልቢ ገበርካለይ እምበር፣ ተን ትደልየን ኩለን ከማልአልካ እየ። ፍቕሪ ንኾን ኢና ደጊም። ርኢኻ ባቢ፣ ሓሳበይ ከም ትፈትዮስ ተረዲእኒ ነይሩ። ዋይ፣ ገና የነገርካኒ እኮ እቲ ሓሳብ። እወ፣ የነገርኩኻ ድየ? ነገርኩኻ እኮ እየ መሲሉኒ። ደሓን፣ ደሓን፣ እሞ ሕዚ ለይነግረካ። እሺ። ተዳሊኻ ዲኻ ንምስማዕ? እታ ድማ ከፍ ኣቢሉኒ እዩ። ሬዲ ኢኻ ወደ? ወይለይ፣ ኣታ እዘን ቆልዑ ማይ የምጻእልካ ለየለዋይ። ደሓን፣ ደሓን ባቢ፣ ችግር የብሉ። ጽሩይ እኒኦ ጉሮሮይ። እሞ ባቢ፣ ቁም ነገር እንዲና ንዋግዕ፣ ናብቲ ቁም ነገር ንኣቲ ተለና፣ ፕሮግራመይ እንታይ ድዩ መሲልካ? ኣብይ ናበይ ይሃድም ይኾን? ዋይ፣ ዋይ! ኣይ! ኣይ! የይ! ይበል ስጉምቲ። ቁጥ ጌርካዮም ምድረ ፋሽሽቲ ገይሮም ሓንቲ። ኣቲኻ ሕምስ፣ ድፍዖም ድርምስ፣ ርስትኻ ምልስ፣ ጎብለለ ኩሉ ትኽእሎ፣ በዓል ዕላማ ታይ ይሰኣኖ፣ ጎብለለ፣ ጎብለለ። ንሕና ከም ኣቦና፣ ንሶም ከም ኣቦኦም፣ ናይ ግድን፣ ናይ ግድን፣ ኣበይ ከይንላቐቕ ከይፈትሑ ስሪኦም፣ ናይ ግድን፣ ናይ ግድን። ኣበይማ ክንላቐቕ? ባዕሎም ዶ ኾን ጻሕቲሮምዋ ዝሓዊ? ገና ኣብ ኢዶም ድማ ሃልሃል ክትብል ክተቃጽሎም እያ ገና። ተሓቢኻ ዲኻ እናሰማዕካኒ ኔርካ? ኣነ እንታይ ዝሕብእ ኣለኒ? ኧረ ብግልጺ እየ እናረኣኹ ጸኒሐ። ደሓር ድማስ እታ ናይ ሙዚቃ ሕማምስ ናይ ኣቦሓጎኺ እባ ሒዝኺ። እንታይ ክግበር ኢልካ ኢኻ? ኩሉ ነናይ ኣቦኡ እዩ ዝሕዝ። ኣይ፣ ከምኡ ተዝኸውን ደኣ በዓል ሓየት ናይ መን ሒዞም ክበሃሉ? እ? ብሕልሞም ንኣብይ እናጓየይዎ ዝሓድሩ። እሞ ንሕና ጉያ ዘይኮንና ንኣምን፣ ቅድሚያ ንሰላም ኢና ንህብ። ዓሽ፣ ኪዛ ጓለይ። ለባም ዶ ኾንኺ? ኩሉ ነገርማ ቀልጢፉ እዩ ዝርደአኪ። ዋ፣ እማንኺ ኢኺ። ኩሉ ነገር ቅድሚያ ንሰላም ዶ ኾነ ክበሃው ዝግብኦ? ግን ድማ ኣብ ገዛ ከፍ ኢልካ ዝሕረድ ሰብ ድማ በፍጹም ክልየና የብሉን። እሱማ ዓሻ እዩ። ግን ስማዕ እንዶ ባቢ፣ ኣብይ ናበይ ክጎዩ ይኾን ኢልካ ትግምት? ኣነ ዶ? ኣቱም ሰባት ሎማዓንቲ እንታይ ኢኹም ኮይንኩም? ተደልዩ ናብ ባሻሽኡ ዘይጎይ። ኣብይ ጎየየ ጎየየ ኣብ ገዛ ከፍ ኢልካ ኣይኮንትን ትፍለጥ። ብምንታይ ደኣ ይፍለጥ? ኩላትና እእጃምና ምውፃእ። እሱማ ትኽክል ኢኻ። ግን ክጎዩ ተለዉ ለሃይለ ገብረስላሴ መን ከርክቦ እዩ? ንፋስ እዩ ክቕየር ዝኾን። ኣይ፣ ንዕኡስ ሓየት ወደይ እውን ይምሰነፈሉ እዋ። ዝጨባጥ ባሩድ ምሽታቲ ስንኻ ገይጽካ የብራክኻ ሒዝኻ ምጉያይ ሓደ መሲልዎ ዶ ኾነ? ኣቲ ናጽነት ጓለይ። ተስታውስ ዶ እቲ ቀደም ብሓደ ላጎዮ ሓደ ብድሕሪኡ እማ ኣብዚ ኣብዛ ሕቆ ሕቕ ኣቢልዎ ነይሩ። ለካ ብነገርላ ሓማዘቆዙ ሓምዛቆይ። ወይ ጉድ፣ ኣግኒናየን ኢና ዶም ኣቤት፣ ኣቤት። ኣቤት፣ መሬት ምስ ወግሐማ ብዙሕ ንወራረዶ ሒሳብ እኮ እዩ እኒኤና። ብዙሕ ተእልኸ ኸል ጓለይ። ኣዶ መን ክትቁነን ኣዶ መን ክትላጸ ዝበሃል ምሰላ እኮ ኣሎ። ዓሽኪ! ኣይ እዛ ጓለይ፣ ዘን ምሰላ ኩለን ኣባት ነብሰን እኮ ኢኺ። እንታይ ግበር ኢልካዮ ኢኻ? ወይ፣ በሊ ሙዚቃ ክቐጽል እዩ። ኣቋሪጸኪ መስለኒ። ፎእ፣ ባዕለይ ክሰምዕ ደልየስ ዘይበሃል። እንታይ በልክኒ? ዓሽካ። ኣይ፣ ናለም እኳ። ኣቤት፣ ኣቤት። ባና።